እዛ መደብ እዚኣ ብሃማደኤ እትዳሎ መደብ እያ። ሰላም ተኸታተልቲ፣ ከም ዝፍለጥ ኣብ ኣእምሮ ደቂ ኣንስትዮ ሰሪሕኻ ጽዒርካ ክትልወጥ ናብራ ከተመሓይሽ ዝብል ሓቂ ነቲ ዝስከምኦ ረዚን ስድራ ቤታዊ ሓላፍነት ክብሪ ዝህብ ኮይኑ ፍሉይ ቦታ ኣለዎ። እዚ ኩነት እዚ ብዓማ ሃገር ንዘሎ ዕድላት ምጥቃምን ምስታፍን ብምግምጋም መለክዒ ደረጃ ንቕሓት እዩ። ኣብ ዝሓለፈ መደብና ትካል መደብ ውህለላን ንኡስ ልቓሕን መውል ንብዙሓት ደቂ ኣንስትዮ ብምትብባዕ ደፋኢ ሓይሊ ኮይኑ ይቕጽል ከም ዘሎ ሓቢርና። መቐጸልትኡ ይስዕብ ኣሎ፣ ክትከታተሉ ብኽብሪ ንዕድም። መጠነ ንኡስ ፋይናንሳዊ ልቓሕ ስድራ ቤታት ሓርኮትኮት ብምባል ክነጥፋ ገንዘባዊ ልቓሕ ዝህብ ዕድል እዩ። ልቓሕ ብውሕስነት ናይቲ እትኣትዎ ውዕል ኮይኑ ሰሪሕኻ ናብራኻ ከተመሓይሽ ማለት ቀንዲ ረቋሒ ሓይሊ መንፈስ ስራሕ ካብ ዘተባብዑ ጉዳያት እዩ። ልቓሕ ካብ ውልቀ ሰባት ስክፍታ ብምፍጣሩ ኣጨናቒ እዩ። ንተኣማንነት ዝፈታተን እዩ። እምበር ዶ ክረክብ እየ ወይ ሰልጠኒ ዶ ዝብል ስምዒት ክህሉ ግድን እዩ። ብወገን ኣለቃሓይ ከኣ ገንዘበይ ጽልእን ክሕደትን ከየምጽኣለይ ዝብል ጥርጣረን ፍርሕን ንምኽልካል ምኽንያት ይኸውን። ነዚ ሕቶ ምልክት ዘይፍለዮ ነገር መውል ሕጋዊ ኣገባብ ተኸቲሉ ይሰርሓሉ ኣሎ። ኣብ ናይ ሎሚ መደብና ንብሕታውያን ትካላትን ናይ መንግስቲ ሰራሕተኛታትን ዝወሃብ ልቓሕን ንኣገባብ ውህለላን ዝምልከት ብምጥቕላል ኣቶ ታፍላ ኣስመሮም ግዝያዊ ኣካያዲ ስራሕ ትካል መውል ክምልሶ እዩ። ንከታተል። ንመንግስቲ ሰራሕተኛታት ልቓሕ መውል ኣብ 2006 ዝጀመሮ ዓይነት ልቓሕ እዩ። ንናይ መንግስቲ ጥራይ ዘይኮነ ናይ ግድን ዋላ ብሕታውያን ትካላት ዝኾነ ትካል እንዳ ጫማ ትካል ይኹን እንዳ ድስቲ ትካል ይኹን እንዳ ኣብ ዝኾነ ትካል ፎርማል ትካል ዝሰርሕ ሰራሕተኛ፣ ብደሞዝ ዝነባበር ሰራሕተኛ ማለት እዩ። ዘጋጥሞ ማሕበራዊ ሽግራት ኣሎ። ዝተፈላለየ ማሕበራዊ ናብራ ክጥቀመሉ ዝደሊ ልቓሕ ክወስድ ዝደሊ ካብ ሰብ ክልቃሕ ይስከፍ ወይ ይስእን ወይ ገለ ሽግር ኣሎ። ነዚ ንምፍታሕ ተባሂሉ ዝተኣታተወ እዩ። በዚ መሰረት ድማ መውል ኣብ 2006 ምስ ተኣታተዎ ሓደ ሰራሕተኛ ክሳብ ናይ 6 ወርሒ ደሞዙ ብግሮስ ሳላሪ ክንሪኦ ከለና ማለት እዩ። ክሳብ ናይ 6 ወርሒ ደሞዙ ብሓንሳብ ክልቃሕ የፍቅድ ማለት እዩ። ናይ 6 ወርሒ፣ ናይ 3 ወርሒ ደሞዘይ ጥራይ ኣኽለኒ፣ ክሳዕ ናይ 3 ወርሒ ደሞዘይ ኣለቅሑንን እንተኢሉ ኣብ ውሽጢ ዓመት ክኸፍለን ውዕል ይኣቱ። ናይ 6 ወርሒ ደሞዘይ ክልቃሕ ደልየ ወይ ናይ 5 ወርሒ ወይ ናይ 4 ወርሒ እንተኢሉ ድማ ኣብ 2 ዓመት ክኸፍለን ምስ መውል ይኣቱ ውዕል ማለት እዩ። እዚ ማለት ትሕቲ 30 ካብ ሚእቲ ናይ ደሞዙ እንዳቆረጽና ኣብ ወርሒ ኣብ 2 ዓመት ወይ ኣብ ዓመት ብድልየቱ ይኸፍሎ ማለት እዩ። እዚ ዓይነት ልቓሕ እዚ ኸኣ ብፍላይ ሕጂ ኣብዚ ናይ እዋን ናይ ኮሮና ግዜ ክንሪኦ ከለና ኣዝዩ ሰፊሕን ዓብይን ዘሎ ዓይነት ልቓሕ እዩ። ዳርጋ ብዙሕ ሰራሕተኛ መንግስቲ ኣብ ኩለን ዞባታት ብፍላይ ኣብ ዞባ ማእከልን ዞባ ሰሜናዊ ቀይሕ ባሕርን ዞባ ዓንሰባን ሰፊሕ ዝርግሐ ዘለዎ ዓይነት ልቓሕ እዩ። መውል ብዝኸፈቶ ዕድል ልቓሕ ብዝሰፍሐ ምስ ዓይነታት ዕዳጋታት ዘላሊ ኮይኑ ኣብ ሕርሻዊ ንጥፈት ናይ ምውሳእ ዓቕሚ ክዓቢ እጃሙ ዝገብር ዘሎ እዩ። ብፍላይ ከኣ ደቂ ኣንስትዮ ተስፋን ናጽነትን ዝመልኦ ኣተሓሳስባ ብምስፋሕ ብዝሓሸን ዝቐለለን ኣገባብ ክሰርሓ ልቓሕ ናይ ምርካብ ባይታ ምጥጣሕ ንዝብል ወሳኒ ነገር ግብራዊ መልሲ ዘረጋገጸ መውል ነቲ ዘሎ ብውልቂ ኮነ ብጉጅለ ዝካየድ ናይ ስራሕ ተበግሶታት ኣተባባዒ እዩ። እቲ ገንዘብ እቲ ልቓሕ ረኺባ ኣለዋ፣ ግን ናይ ቦታን ናይ ግዜን እዚ ኣብ ማርቻ ፔዲ ገለ ዝረአ ምስቲ ናይ ስርዓትን ሕግን ናይቲ ከተማ ቁርት የብል፣ ግን እቲ ክስታይ ክመቻችኣለን ኣሎ ናይ ቦታን ናይ ግዜን ዝብል ናይ ብዙሓት ሰባት ርእይቶ ናይ ካልኦት ሃገራት እውን ተመክሮ ስለ ዘሎ ዝበሃል ነገር ኣሎ እሞ ኣብዚ ተራ ናይ መውል ኣሎ ዶ? ሕጂ ሓፈሻዊ እዚ ክንሪኦ ከለና ኢንፎርማል ሴክተር ብልዎ ብእንግሊሽ ማለት እዩ። ኢንፎርማል ሴክተር እዚ ኸኣ ኣብ ዝማዕበላ ሃገራት እውን ዘይገድፍ ቁጠባዊ ንጥፈት እዩ ማለት እዩ። ምዕቡላት ሃገራት እየን እዚአን እንዳበልካየን ከምዚ ዓይነት ኣብ ማርሻ ፔዲ ዘርጊሕካ፣ ኣብ ጽርግያ ዘርጊሕካ፣ ኣብ ኢድካ እንጠልጢልካ ገዛ ገዛ እንዳኸድካ ሸቐጣ መቐጥ ምክያድ ዋላ እቲ ማዕቢሉ ዝበሃል ቁጠባታት ናይ ዓለም ብሰፊሕ ዝረአ ዓይነት ንጥፈታት እዩ እዚ ማለት እዩ። ስለዚ ንሕና ከኣ ከም ዝኾነ ሃገር ዓለም ከምኡ ከጋጥመና ንቡር እዩ። ንምምሕዳሩ ዝምልከት እኹል መጽናዕትን ውሳነታትን ይውሰደሉ ዶ ነቲ ዝምልከቶ ኣካል መንግስቲ ብዓቢኡ ማለት ዋላ ኣብ ኣስመራ እንተርኢና፣ ንኣብነት እዚ ናይ ቨርዱራታት መሸጢ ኣብ ጎዳይፍ ይኹን ኣብ ካልእ፣ በዚ ማይ ተመና ይኹን ትካላት ተሰሪሑ ንኣብነት ንርኢ። ጽላል ዘለዎ ገለ ቦታ ተሰሪሑ ባንኮታት ተገይርዎ ሽኡ ኣብኡ ቦታ ብክንደይ ምምሕዳራዊ ኣገባባት ተዓዲሉ ሰብ ምስ ተዓደለ ግን ክንደይ ካብቲ ባንኮታት እዩ ናይ ብሓቂ ዝሰርሕ ዘሎ እንተልና እተን ናብ ጽርግያ ዝጥምታ ወይ ብደገ ኣፍ ደገ ዘለወን ብደገ ዘለዋ ጥራሕ እየን ዝሰርሓ ዘለዋ። እቲ ኩሉ ውሽጢ ዘሎ ብላንክ እዩ ዘሎ ኣብ ክንሪኦ ከለና ማለት እዩ። ስለምንታይ ከምኡ ኮይኑ ነዚኣ እውን ስለምንታይ ከምኣ ኮይኑ ኢልካ ክተጽንዓ ክትክእል ኣለካ። እቲ ብደገ ዘሎ ዕድል ዝፈጥር ጥራይ እንድሕር ኮይኑ እቲ ውሽጢ ዘሎ ሰብ ዘይኣትዎ እንተኮይኑ ከመይ ገይረ ንዕኡ ሰብ ከም ዝኣትዎ ክገብሮ ኣለኒ ኢልካ ክትመሓድሮ ትኽእል ኮይኑ ይስምዓና ኣነ ክሪኦ ከለኹ ማለት እዩ። ኣዎ፣ ግን ክሳብ እዚ ሕጂ እዋን ዘሎ ሲ ገለ ምዝርራባት ካብቲ ትዕዝብቲ ማለት እዩ። እቲ ተጠቃማይ እቲ ህዝቢ ዝዕዘቦ ነገር ኣሎ። እቲ ምምሕዳር ብዓቕሙ ዝገብሮ ነገራት ተበግሶታት እውን ትርኢኻ። መውል ግን ከም ኣለቃሓይ ጥራሕ ዘይኮነሲ ኣብ ከምዚኦም ነገራት እውን ይዋሳእ ዶ? ርእይቶ ይህብ ዶ? እወ፣ ማለት ምስ ዝተፈላለዩ ከም ውልቃዊ ርእይቶ ወላ ናይ ትካል ይኹን ብውልቃዊ ርእይቶ ከምዚ ተኾነ ዶ ሓይሽ ትብል ከምኡ ኢታት ኣጋጣሚ እውን ብዙሕ የለን። ንኣብነት ሃማደኤ ዘካየዶ ሲምፖዚየም ነይሩ። ኣብቲ ሃማደኤ ዘካየዶ ሲምፖዚየም ናይ 2017 ኣዝዩ ሃናጺ ዝኾነ ሓሳባት ዝቐረበሉ ዓውደ ዘተ ነይሩ ክብሎ ክእል ኣነሱ ማለት እዩ። ብጣዕሚ ንኩለን ዞባታት ዝተኻየደን ዋላ ነስመራ ዋላ ንኩለን ዞባታት ማለት እዩ ዝተኻየደን ነበረ። ኣብኡ ዝመፀ ሓሳባት እዚ ንብሎ ዘለና ኣርእስቲ ተላዒሉ ነይሩ ማለት እዩ። ንኣብነት ዕዳጋ ሶኒ ኣብ ክረን ዘሎ ተላዒሉ ክንደይ ኣበርክቶ ከም ዝገበረ እቲ ህዝቢ ብዙሕ መነባብርኡ ከም ዝሕገዝ ካብኡ ብዙሕ ተገሊፁ። መውል እውን ኣብኡ ብዙሕ ዓይነት ልቓሕ ከም ዝህብ ኣብኣተን ኣብኡ ዘለዋ ደቂ ኣንስትዮ ተለቃሕቲ ዳርጋ ኩለን ተለቃሕቲ ናብቲ ዕዳጋ ሶኒ ዝውዕላ ክትብል ትኽእል ኢኻ ማለት እየ። ሕጂ ከምዚ ዓይነት እቲ ምምሕዳር ከምኡ ዓይነት ኣካይዳ ክወስድ ከሎ መውል ድማኒ ኣብኡ ኣትዩ ንዓኣተን ደጋፊ ዝኾነ ልቓሓት ክህብ ድልው ምዃኑ ኣብኡ ዘሐጎሰና ነይሩ ንሕና ከም ትካል መውል ማለት እዩ። ሕጂ ከምኡ ከተመሓድሮ ከለኻ ዋላ ኣስመራ እውን ከምኡ ዓይነት ምምሕዳራዊ ስጉምትታት ወይ ምምዕርራያት ኣተኣላልያ እንተዝግበረሉ ዝኾነ ሰብ ብሰንኪ ሕፅረት ገንዘብ ኣነስ ገንዘብ ሓፂረኒ እምበር ከምዚ ምገበርኩ ከምዚ ገይረ ናብራ ይምኣለኹ ድብል እንድሕር ሃልዩ ናይ ገንዘብ ሕፅረት ከም ዘየለ ኣብዚ እቲ መፂኡ ክልቃሕ ምሉእ መሰል ከም ዘለዎ መንግስቲ ከፊትሉ ከም ዘሎ እዚ ናይ ልቓሕ ዕድል ፅቡቅ ገይሩ ክፈልጥ ይደሊ ኣነ በዚ ኣጋጣሚ እዚ ማለት እየ። ኣብ ኩሉ መዳይ ንቕሓት ደቂ ኣንስትዮ ክሰፍሕን ክሕይልን በቲ ዘሎ ዓቕሚ ጻዕርታት ይካየድ እዩ። እቲ ዝሰላሰል መደባት ኩሉ ንጅምር ዘቐጽልን ዘሰፍሕን ብምዃኑ ኣብ ኣተሓሳስባ ዝፈጥሮ ስምዒት ዓብዪ እዩ። ርእሰ ምኽኣል ንዝብል ወሳኒ ጉዳይ ከኣ ቀንዲ መማእዘንን ባይታ ስራሕ ምርግጋጽን ሚስጥር ምንባር ዝነግር ራእይ ኣብ ዕቤትን እዩ። ብሓፈሻ ንጹር ወይ ጉሉሕ ዕላማ ዝሓዘ እዩ። እወ፣ ሕጂ ብሓፈሻ ጓል ኣንስተይቲ በላሕ እያ። ኣብ ርእሲ ብፍላይ ቁሩብ ትምህርቲ እንድሕር ኣለዋ ኮይኑ ዋላ ከይተምሃራ ከማን ኣደ ሕጂ ወላ ሓንቲ ትምህርቲ የብላን፣ ግን ኣብ ሸቐጥ ነጢፋ ንዓና ዓብያትና ማለት እዩ። ሕጂ ጓል ኣንስተይቲ ዋላ ትምህርቲ ከይወሰኸት ብተፈጥሮኣ በላሕ እያ፣ ናይ ምዕቃብ ተኽእሎ ኣለዋ፣ ናይ ምቕያር ለውጢ ከ ኣለዋ፣ ትልውጥ እያ ምሻሎ። ገለ ሓደ ነገር ግጅፍ ዝበለ ነገር እንድሕር ደኣ ረኺባስ መሊሳ ክትግጅፎ እያ ትደሊ። ከም ወዲ ተባዕታይ ኣይኮነትን። ኣብቲ ስራሕ ፋሕጠርጠር በሃሊት እያ፣ ኣካቢት እያ። ዝኾነ ነገር ተዓጻጺፋስ ኣብ ድላያ ትበጽሕ ኣብ ሓጺር እዋን። ዛትስ ዋይ ከምኡ ስለ ዝኾነ ደቂ ኣንስትዮ ኣብቲ ስራሕ ቀልጢፈን ኣትየን ዝረብሕኦ ዝእክብኦ ገንዘብ ብርትዕ ዝበለ እዩ ማለት እዩ። ሕጂ ምስ ሰብ መውል ክትኣቱ ከለኻ ሰብኣይን ሰበይትን ክፈልጥዎ ኣለዎም ገለ ዝብል ክስታይ ኣሎ። ምክንያቱ እታ ሰበይቲ ብሽም ሰብኣይካ እንድሕር ደኣ ኮይኑ እታ ሰበይቲ ክትፈልጥ ኣለዋ ተባሂሉ ፈሪምካ ገለ ኢኻ ትወስዶ። ሕጂ ኣብ ከምዚ መምርሒ ትብዓት መን ኣለዋ? ሕጊ ናይ መምርሒ ናይ ትወ እወ። ኣብቲ ሕጂ መን እያ ተተባብዓካ? እታ ጓል ኣንስተይቲ እያ ተተባብዓካ። እቲ ወዲ ተባዕታይ ብፍላይ ሰታይ ተኮይኑ ዘዋርድ ተኮይኑ ገለ ተኮይኑ ኣኺሉ ክፋንፋን ኢኻ ትብል። ምሽ ናይ መውል እቲ ናይ ገዛኹም ተጥፊእ ኢኺ ማለት እዩ። ጎሪሖም ኣለዎ መውል ኣብዚኣ ማለት ድዩ? እወ፣ ኣከም ብጣዕሚ ጎሪሖም ኣለዉ። እወ፣ ናይ ብሓቂ ጎሪሖም ኣለዉ። ምክንያቱ ወዲ ተባዕታይ እወ። ተጠንቂቖም ማለት እየ፣ ጎሪሖም እወ፣ ኣይኮነን። እወ፣ ምጥንቃቕ ንሱ እዩ። እወ። ወዲ ተባዕታይ ከም ጓል ኣንስተይቲ ኣይኮነን። ሕማቕ ኮይኑ ደይኮነ ግን ኣብቲ ኣከባውና፣ ኣብቲ ምእካብ፣ ኣብቲ ምጥርናፍ፣ ኣብቲ ብልሒ ብፍላይ ኣብ ሓዳር ምስ ኣተኻ ሞር ጓል ኣንስተይቲ እያ ነቲ ክስታይ ከተኻዕብቶ ትኽእል ማለት እዩ። ዛትስ ዋይ ኢኻ እቲ መብዛሕትና ደቂ ኣንስትዮ ኣብ መውል ኣቲና ክስታይ ኮይና ንወፅእ። ዕዉታት። ዕዉታት ኮይና ንወፅእ። ነንሕድሕድክንንሲ ሓሳባት እወኒ። ምልዋጥ ሕጂ ሓደ ስራሕ እንድሕር ደኣ ድኽም ኢሉ ርኢኽዮስ ከምዚ ደይ ትገብርዮ እዚ ስራሕ እዚስ ከምዚ እንድዩ፣ ከምዚ ደይ ትኾነ እሞ ገንዘብ መንቀሳቐሲ ገለ ትብለካ። ኣብ ከምዚ ቦታ እኮ ከምዚ ኣሎ ክትርእዮ ከለኻ ፐርሰንቴጅ ከ ወላ ሓንቲ ዳርጋ ጊፍት እዩ። ድሕሪ ሰሪሕክ እዚ ገዛ እዚ ሒዝክስ ከምዚ ክትኮኒ ኢኺ ኢልካ ተተባብዓን ኢኻ። ግን እንታይ ኣሎ ከም ባህሊ ወለድሲ ደጨንቕ ወለድ እውን ኣይኮነን። ኣይኮነን፣ ወላ ሓንቲ የብሉን። ኣከፋፍሉ ይኹን ዋላ እቲ ክስታይ ከማንሲ የብሉን። ሕሰብ 100,000 ወሲድክሲ 2000 ኣይትኸፍልን ኢኺ ኣብ ወርሒ። 100,000 ኣብ ስራሕ ክወፍር ከሎ ግን እንታይ ሒዙ እዩ ዝመፅእ? ግን ንስኺ እቲ ትሰርሕዮ ባይታ ክትፈልጢ ክትክእል ኣለኪ። ይልቃሕ ኣሎ ኢልኪ ትልቅሕን ኢኺ። ግን ኣብ እንታይ ከውዕሎ እየ? ወሲደዮስ ናብ እንታይ ከውዕሎ እየ? እቲ ሒዝክዮ ዘለኺ ባይታ ነቲ ወሲድክዮ ዘለኺ ገንዘብ ወፊሩ ከእትዎ ይኽእል ድዩ ኢልኪ መጀመርያ ካልኩሌት ክትገብሪ ክትክእል ኣለኪ። ገንዘብ ተረኺቡ ኢልካ እንድሕር ተለቂሕኻ እንድሕር ዘይሰርሕ ኮይኑ ኣብ ዕዳ ኢኺ ትኣትዊ። ከተስርሕዮ ክትክእል ኣለኪ። እቲ 50 ድዩ፣ እቲ 100 ድዩ? ሕጂ በዚ ኣጋጣሚ እዚ እተን ከምዚ ተበግሶ ክገብራ ዝደልያ ደቂ ኣንስትዮ ኣብቲ ምልቃሕ ናይ ገንዘብ፣ እቲ ዕድል ዋላ እኳ እንተሎ ኣፍልጦአን ግን ክዓቢ ኣለዎ። ኣላ ኣቐዲመ እውን ምስ ኣቶ ታፍላ ክዛረበላ ጸኒሐ፣ እንታይ ምኽራዊ ሓገዝ ረኽባ፣ እንታይ ገለ ክገብርኦ ዝደልያ ናይ ምፍላጥ እውን ዓቕሚ ስለ ዘድልየን ክብል ጸኒሐ። እወ፣ ኣስተምህሮ ሕጂ እዚ ትካል ወገኑ ኣስተምህሮ ከምዚ ማስ ሚድያ ድዩ፣ ከምዚ ከማን ዓማዊል ኮይንካስ ትገልጾ ነገር ኣሎ። 52 ካብ ሚእቲ፣ 55 ካብ ሚእቲ ተለቃሕትና ደቂ ኣንስትዮ እየን ክንብል ከለና፣ ምውል ከኣኒ ብዘይ ዝኾነ ዳርጋ ተወሳኺ ባጀት፣ ብባጀቱ ንክንድዚ ዓመታት ዝዘለቐ ትካል ከም ምዃኑ መጠን፣ ዕብየት ናይዚ ትካል ዘረጋገጻ እዘን ዓማዊልና ንብለን ዘለና ደቂ ኣንስትዮ እየን። ባጀት ካልእ ተወሳኺ የብሉን ትካል። ካብዞም ዓማዊል እዚኦም ዝእክቦ ወለድ እንዳገበረ እዩ ንዕኦም የመሓድር። ናይቲ ዕብየት ናይ ንልቓሕ ዝኸውን ማዕከን ድማ እንዳሰሰነ ዝኸይድ ማለት እዩ። እዚ በዚ ኣጋጣሚ እዚ ክምስገኑ ዝግብኦም እዮም እቶም ዓማዊል ናይ መውል። እምነት ኣብ መውል ምቕማጦም፣ መውል ከኣ ንዕኦም ከገልግል ብዝከኣሎ ዓቕሚ ተወፋይነት ናይ ኣባላቱ እንዳገበረ ዝሰርሕ ትካል እዩ። ሕጂ ነብስኻ ምንኣድ ከይመስል እምበር ማለት እየ። ግን ዕዉታት ደቂ ኣንስትዮ እንድሕር ኢልና ኣብ ኩሉ ዞባ ኣለዋ። ኣብ ኩሉ ዞባ ኣብ ሲምፖዚየም ቀሪቡ ዝነበረ ብኣብነት ዝተጠቕሳ ነይረን። ክስቶ ክስቶ ኣሽማት ምባል ኣይደልን፣ ግን እዚኣ ጓል ኣንስተይቲ እዚኣ ካብዚ ደረጃ እዚ ልቓሕ ጀሚራ ኣብዚ ደረጃ እዚ በጺሓ፣ ብጠቕላላ ዝወሰደቶ መጠን ገንዘብ ክንድዚ እዩ፣ ኣብ ቁጠባዊ ዕቤታ ድማ ክንድዚ ክንድዚ ምምሕያሽ ኣምጺኣ፣ ደቃ እንዳምሃረት ኣብ ኮለጃት ኣመሪቓ፣ ማለት ጽልዋ ናቱ ዝተገብረ ዋላ መጽናዕቲ ዝተገብረ ነይሩ ብኮለጅ ንግድን ስነ ቁጠባን ማለት እዩ። ሓደ ጉጅለ ናይ ኮለጅ ንግድን ስነ ቁጠባን ዶክተራት ዝመርሕዎ ማለት እዩ፣ ዝተገብረ መጽናዕቲ ነይሩ። ኣብ ጽልውኡ ኣብ ምሕያል ቁጠባዊ ዓቕሚ ደቂ ኣንስትዮ ኣዝዩ ኣወንታዊ ከም ዝነበረ እዩ ተገምጊሙ። መውል እውን ከም መጀመርታ ከም ዕላማ ደቂ ኣንስትዮ ፍሉያት ተጠቀምቲ ክኾና ከም ዘለወን ከም ዕላማ ሒዙ ካብ መበገሲኡ እዩ ዝሰርሓሉ። በዚ መጠን ክንሪኦ ከለና ፍሉይ እምነት ከም ዝብለን ዶ? እወ፣ ኣብቲ እምነት ዝብለኪ፣ ኣብቲ ውጥነን ኣብ ምጽናዕ ከም ዝብለኪ ዘለኹ ብመደብ ኣብ ምኻድ፣ ልክዕ ነቲ ዝተባህልኦ ኣብቲ ዝተባህልኦ ግዜ ልቓሕን ኣብ ምኽፋል ካብ ደቂ ተባዕትዮ ዝበለጻ እየን ክብለን እኽእል እየ ኣነ ማለት እዩ። ኣብቲ ትዕዝብቲ ናይቲ ትካል ከምኡ እዩ። ኣብ ኩሉ ዞባታት ክስቶን ክስቶን ኢለ ክዝርዝረን እውን ኣይክእልን እየ፣ ብዙሓት እየን ማለት እዩ። ኣብነት ተዓዊተን ኣለዋ ኢልና ንርእየን፣ ንፈልጠን፣ ንጥምተን። ኣብቲ ዝለዓለ መጠን ናይ ውልቂ ልቓሕ ዋላ ንበሎ 150,000 ደረጃ ዝበጽሓ ደቂ ኣንስትዮ ብዙሓት እየን። እስኪ ንስኻ ኸኣ ትብሎ እስኪ፣ ክመጻኹም ከለዋ መጀመርታን ደሓር ኣብቲ ህይወት ምስ ኣተዋ ዝህልወን እቲ ናይ መንፈሰን ሓይሊ ብኸመይ ትግምግሞ? ኣብኣ እያ እታ ነጥቢ ሕጂ፣ ኣብኣ እያ። ክመጻ ከለዋ መጀመርታ ኣዝየን ተሸጊረን ኣብ ገዝአን ንደቀን እንታይ ከም ዝቕርባሎም ተጨኒቕወን ካብ ውልቀ ሰብ ክልቅሓ ደልየን፣ ኣዝየን ብዙሕ ጸገማት ሓሊፈን ኣብታ መጀመርታ ነጥቢ እዚኣ፣ ዘለቅሕ ትካል ኣለክን ዶ ናይ መንግስቲ ከይተሰከፍኪ ተባሂለን ተሓቢረን ምስ ዝተፈላለየ ኣበይ እሞ ዝኸይድ እንዳ ምምሕዳር ኪዲ ደሓን ምስ በልወን ምምሕዳር ከኣ ናብ መውል ልእኽወን። ኣብ መውል ኮፍ ኣቢልካ ተረድአን ትምህረን ኣጆኺ እቲ ዘድሊ ማዕዳን ምኽርን ሂብካ ዘድሊ ልቓሕ ሂብካ ምስ ኣበገስካየን ካብ 10,000 ተበጊሰን ኣብ 100,000 ሽዱሽተ ግዜ ሸውዓተ ግዜ ተለቃሕቲ ዓማዊል ደረጃ ዝበጽሓ ናይ መውል ተለቃሕቲ ኣብዚ ኣስመራ ኣብነት ኣለዋ። ሕጂ እቲ ናይ ሽኡ ግዜ ክዝክርኦ ከለዋ፣ ኣብ ህይወተይ ነጥበ መቐይሮ ዝኾነት መዓልቲ እታ መውል ኮፍ ኢለ ዝመሃሩኒ መዓልቲ ኣብ ዞባ ማእከል እብላኻ ማለት እዩ። ስለዚ ድሕሪኡ ዝመጸ እንተመጸ ምስ ዝለዓለ ደረጃ ኣብዚ ናይ ኣብ ንግዲ ይኹን ኣብ ዝተፈላለየ ንጥፈታት ተዋሲኤ ክዕወት ዝኽእል ምንም ነገር ዘይፈርሕ፣ ክሳብ ብ500 ብ3000 ገለ ምልቃሕ ጨኒቕዋ ዝነበረ ሰብሲ፣ ብቸክ ናይ ሕሳባት ብወረቓቕታዊ ስራሕ ናይ ሕሳብ እዚ ናይ ባንክ ንብሎ ዘለና ኣገባብ ኣሰራርሓ ሕጂ ብኸምኡ ጌራ ክትሰርሕ ዘይትጽገም ሰብ ኮይና ማለት እዩ። ንኣብነት ከምኡታት ዝበጽሓ ደቂ ኣንስትዮ ብዙሓት ኢና ኣብ ኣስመራ ብኣብነት ክንርኢ እንተ ደሊና ማለት እዩ። ሕጂ እዚ እታ መጀመርያ ነጥቢ እታ ኣስተምህሮ ክምህሩኻ ከለዉ ቅድሚ እቲ ገንዘብ ምሓዝካ ብኢድካ ጽቡቕ ጌርካ ክትርድኣካ ኣለዋ። እንድሕር ተረዲኣትካ ምስቲ ሓሲብካዮ ዘለኻ መደብ ጽቡቕ ጌርካ እንድሕር ኣወሃሂድካያ ሽዑ ዕዉት ኮይንካ ክትወጽእ ዘለካ ተኽእሎ ይዓቢ ማለት እዩ። ሕጂ ልክዕ ውጥን እንታይ እዩ፣ ኣገባብ ኣሰራርሓ ከመይ እዩ እንድሕር ፈሊጠን ዘኹርዕ ስራሕ ዝሰርሓየን ብዙሕ ቆልዑትን ስድራ ቤትን ዝኣልያየን ከምዚ ኣቦ ገዛ ንብሎ ወይ ናይ ገዛ መራሒ ደቂ ኣንስትዮ፣ ብደቂ ኣንስትዮ ዝምራሕ ስድራ ቤታት እውን ብዙሕ ስለ ዝኾነ ኣብአን ኣተኪርካ ክትሰርሕ፣ ምኽንያቱ ንሓንቲ ጓል ኣንስተይቲ ጥራይ ኣይኮንካን ትርኢ፣ እሳ ሓላፍነት ተሰኪማ ትኣልዮም ቆልዑት ብዙሓት ስለ ዝኾኑ፣ ኣተኪርና ጠሚትና ንሰርሓሉ ጉዳይ እዩ። ከም ውጽኢቱ ድማ ከምዚ ዝብለኪ ብዝሒ ዓማዊልና እውን ክርኢ ይኽእል እዩ። 55 56 ሚእታዊት ደቂ ኣንስትዮ ምዃነን ጻዕሪ ናይ ኩልና ኣብዚ ትካል ዘለና ሰባት እዩ ክብሎ እኽእል እየ ማለት እዩ። ድሕሪ ተለቂሕናስ ኣብ ዕዳ ክንኣቱ ኢና ከይኮነ፣ ስራሕካ ኣማሚእካ፣ ስራሕካ ኣጻፊፍካ፣ እዚ ስራሕ እዚ እንድሕር ደኣ ሰሪሐስ ከምዚ ክረክብ እየ ኢለን ኣብዚ ትካል እዚ መጺኤን ክምዕብላ ከም ዝኽእላ፣ ለውጢ ክገብራ ከም ዝኽእላ፣ እቲ ትካል እውን በጋባብ እንድሕር ደኣ ነቲ ዝወሰድካዮ ገንዘብ በጋባብ እንድሕር ደኣ ምሂሩካ፣ ኣብ ዕዳ ከም ዘይትኣቱ፣ መሊስካ ከም ትምዕብል እምበር ንድሕሪት ከም ዘይትምለስ፣ በዚ ቤላ ቤለው ናይ ደገ ደይኮነስ ኣቲኻ ኣብቲ ትካል መጺኻ ጽቡቕ ሓበሬታ፣ ጽቡቕ ጎስጓስን ጽቡቕ ዝኾነ ነገር ከም ትወሃብ ፈሊጠን ናብዚ ትካል እዚ እንተመጻ፣ ካልእ እውን ማሲ ኣነ ከም ዝበልኩ እዩ፣ እንድሕር ንፉዕ ኮይንካ ሰብ ደድሕረኻ እዩ ዝጎይ። ኣነ ሕጂ ከም ዝብለካ ካብቲ ድኳን ሰጊረ ካልእ ዓይነት ስራሕ እሰርሕ ማለት እዩ። ምሳይ ኮይነን ዝሰርሓ ከማን ናይ ሸቐጥ። እወ፣ ናይ ሸቐጥ። ምሳይ ኮይነን ሰለስተ ኣርባዕተ ካባይ ወሲደን በቃ በቲ ናተይ ንብረት ማለት እዩ። ሕጂ ኣነ ካብ መንግስቲ ወሲደ ምሽ ኣለኹ፣ ካብቲ ናይ መንግስቲ ዝወሰድኩ ተጠቒመ ንሰብ ከማይ ኣብ ሓዳር ዘለዋ፣ ኣብ ስራሕ ዘለዋ፣ ኣብ ካልእ ካልእ ዘለዋ ሰለስተ ኣርባዕተ ምሳይ ዝሰርሓ ኣለዋ። ሕጂ ኣነ ንበይነይ ደይኮንኩ ረቢሐ፣ መኻይደይ እውን ብዙሓት እየን ምሳይ። ክንደይ ግዜ ወሲድኪ ኣለኺ ልቓሕ ትብለጽ? እዋ፣ ብዙሕ እዩ። ብገምጋም ካብ 2008 ክሳብ ሕጂ ዳርጋ 12 13 ዓመት እዎ፣ ከምኡ ኮይኑ ኣሎ። ምዃኑ እንድዩ። ኣቋሪፀ ኣይፈልጥን እየ። ካብ 30,000 ጀሚርኪ ኣብ ክንደይ በፂሕኪ? 150። 150,000 ኣብቲ ዝለዓለ መጠን ናይ ልቓሕ በፂሕኪ ኣለኺ። ፅቡቕ ዕድል እዩ። እንታይ እዩ ኩሉ ግዜ ኣብቲ ናይ ጎስጓስ ናይ ደቂ ኣንስትዮ ነብሰን ክኽእላ፣ ሞያ ክዓጥቃ፣ ኣብ ዘሎ ዓይነት ናይ ስራሕ ሓርኮትኮት ክብላ፣ ምናልባት ከም ሕቶ ከመይ ገይረ ገለ ንዝብላ ከዓ ከምዚ ዓይነት ዕድላት ስለ ዘሎ ክጥቀማሉ፣ ንስኻትክን ፅቡቕ ኣብነት ኢኽን። ህዝቢ ኤርትራ ከም ህዝቢ ጻዕራም፣ ሰሪሑ ክበልዕ ዝደሊ፣ እዚ ንሕና ኩሉ ንፈልጦ ማለት እዩ፣ ዝዓበናሉን ንፈልጦን እዩ። ምስ ካልእ ህዝብታት ከነወዳድሮ ከለና፣ ካልእ የማን ጸጋም ኣይደልን እዩ። ሰላም ኮይኑሉ ሰሪሑ ክበልዕ ዝደሊ፣ ርሂጹ ዋጋ ርሃጹ ብሰላም ክበልዕ ዝደሊ ህዝቢ ምዃኑ፣ እዚ ዝዓበየ ዕድል፣ ኦፖርቹኒቲ ማለት እዩ። እዚ ዝዓበየ ዕድል ብዙሕ ክትረኽቦ ዘይትኽእል ማለት እዩ ኣብ ካልእ ሃገራት። እዚ ዓቢ ዕድል እዩ። ስለዚ እዚ እንድሕር ደኣ ሃልዩ፣ ሰብ ተለቂሑ ድዩ ዋላ ብዘለዎ ዓቕሚ ተበጊሱ ክሰርሕ፣ ሓኾትኮት ክብል፣ ናይ ኢዱ ጥበብ ወሲኹ፣ ናይ ሓንጎሉ ጥበብ ወሲኹ፣ ሞያ ገይሩ ክነጥፍ ድሌቱን ቅሩብነቱን ክትሪኦ ከለኻ ትሕጎስ ማለት እዩ። ነዚ ድሌቱን ቅሩብነቱን ከኣ ደገፍ እንዳሃብካ ብልቓሕ መልክዕ ቁጠባዊ ዕቤት ከም ዝረጋገጽ ምግባር፣ ንእሽተይ ተራ ናይ መውል ኣብኣ ኣላ ማለት እዩ። ንእሽተይ ተራ ናይ መውል ኣብኣ ኣላ። ሕጂ እቲ ዝዓበየ ክትሪኦ ከለኻ ኣነ ዝያዳ ናብ መንግስቲ ዋላ ምስቲ ኩሉ ዘለዎ ብድሆታት መንግስቲ ዝያዳ ፖሊሲ ሜከር ስለ ዝኾነ እቲ ምምዕርራይ ናይ ፖሊሲ ንብሎ ኣብኡ እዩ ዝጥርነፍ ኩሉ ነገር ማለት እዩ። ሰብ እወ ክሰርሕ ይደሊ፣ ልቓሕ እውን ኣለዎ እፈልጥ፣ ግን ኣብቲ ባይታ ናይ ስራሕ ምፍጣር፣ ባይታ ናይ ስራሕ ምጥጣሕ ከምዚ ንብሎ ዘለና ንኣብነት እዚ ዘይወግዓዊ ንጥፈታት ንብሎ ኢንፎርማል ሴክተር ንብሎ ምዝርጋሕ ኣብ ጎደና፣ ምሻጥ፣ ንዕኡ ምክትታል ገለ ከመይ ጌርካ ኢኻ ትእርሞ ዘድሊ ናይ ፖሊሲ ኣብ ምምዕርራይ ቅልጡፍ ክግበረሉ ምደለኹ ኣነ ማለተይ። እቲ ዝምልከቶ ኣካል ናይ መንግስቲ ደቂ ኣንስትዮ ሃማደአ ድማ ብፍላይ ኣብዚ ሃማደአ ሓያል ማሕበር እዩ። ፍርቂ ክፋል ሕብረተሰብ ዝውክል ማሕበር እዩ። ብተመክሮኡን ታሪኹን ዘለዎ ዝናን ቀሊል ማሕበር ኣይኮነን። ስለዚ ነዚ ጉዳያት እዚ ከም ትዕዝብቲ ክዕዘብ ከሎ ከም ሓደ ዓቢ ጽላት ኣብ ቁጠባ ንደቂ ኣንስትዮ ድማ ብቐረባ ዝትንክፍ ከም ምዃኑ መጠን ኣብቲ ፖሊሲ ክግበር ዘለዎ ምምሕያሻት ዝብሎ መጽናዕቲ ድዩ ክገብር፣ ኣብ መጽናዕቲ ተመርኪሱ ድዩ ንመንግስቲ ከምዚ እንተዝግበር ኢሉ ሪኮመንደሽን ወይ ለበዋ ከቕርብ፣ ክሓትት ክውከስ ኣብቲ ዝግበር ናይ ፖሊሲ ውሳኔታት ናይ ፖሊሲ ምምዕርራያት ሃማደኤ ተሳታፊ እንተዝኸውን ምበልኩ ኣነ። ልክዕ ከምዚ ሚኒስትርታት፣ ሚኒስተራት ንበሎም ተራ ኣብ ፖሊሲ ምሕንፃፅ ፖሊሲ ተራ ዘለዎም ሃማደኤ ከምኡ ደረጃ ዕቤት ዋላ እውን እንተዝወሃቦ ኣነ ኣተኩሮ ነቲ ናይ ደቂ ኣንስትዮ ዘሎ ናይ ቁጠባዊ ዓቕሚ ምሕያል ዓቢ ባይታ ምኾነ ኮይኑ ይስምዓኒ ማለት እዩ። መውል ሰራሕተኛታቱ ዘርእይዎ ምቕሉል ኣቀባብላ ዓሚል መለለይኡ ገይሩ ሕጋዊ መምርሒታት ብምኽባር ይነጥፍን ክሳብ እዚ ዓመት እዚ 2020 ብዝሒ ተጠቀምቱ 66,000 ምብጽሑ ካብዚ ዝተጠቕሰ ድማ 40,000 ማለት 52% ደቂ ኣንስትዮ ብምዃነን ኣተባባዒ እዩ ብምባል ይግለጽን ብመንጽር ኣልያ ስድራ ቤት እቲ ተጠቒሱ ዘሎ ቁጽሪ ብዕጽፍታት ዝግምገም እዩ። ኣብ መወዳእታ ዕላማ መውል ንጹር ምዃኑ ብምሕባር ኣብ ስራሕን ለውጥን ንዝኣምን ማዕረ ዕድል ቀሪቡ ብምትብባዕ ይሰርሕን ኣብያተ ጽሕፈቱ ክፉት ንኹሉ ከም ዝኾነን ብዝሒ ዓማዊል ንምዝያድ ጻዕርታቱ ቀጻሊ ከም ዘሎን ኣቶ ታፍላ ኣስመሮም ግዝያዊ ኣካያዲ ስራሕ መደብ ውህለላን ንኡስ ልቓሕን ብምሕባር ኣብ መወዳእታ ንመጠቓለሊ ዝበሎ ከምዚ ዝስዕብ እዩ። ትሕቲ ጽላል ሚኒስትሪ ሃገራዊ ልምዓት ትሰርሕ መውል። እዚ ከም ርዱእ ወሲድና እታ ውህለላ ትበሃል ክፋል ዝኾነ ተለቃሓይ ዓሚል ልቓሕ ደልየ ኢሉ ክሓትት ከሎ ብጀካ ሰራሕተኛ መንግስቲ 10% ናይቲ ዝሓቶ ዘሎ መጠን ልቓሕ ዝጸደቐሉ ማለት እዩ ግድነታዊ ውህለላ ከቐምጥ ኣብ መውል ይሕተት ማለት እዩ። 30,000 ዝሓተተ ተለቃሓይ ዓሚል እሞ እንድሕር ጸዲቑሉ እወ ፊዚብል እዩ እዚ ኢልካዮ ዘለኻ መጽናዕቲ ቅቡል እዩ ተባሂሉ 30,000 ክወሃቦ እንድሕር ኮይኑ 3,000 ናቕፋ ኣቐዲሙ ከም ውህለላ ምስ መውል የቐምጥ ማለት እዩ። እዚ ከኣኒ ውህለላ ምውህላል ንክለምድ እቲ ህዝቢ ንእሽተይ ዝተጠራቐመ ገንዘብ ኣብ ባንኪ ክለምድ ከመይ እንታይ ክገብረሉ ከም ዝኽእል ምጥርቃም ከመይ ገይሩ ከም ዝከኣል ማለተይ ተጠራቓሚ ሕሳብ ንብሎ ከመይ ጌርካ ገንዘብ ክትውህለል ከም ትኽእል ብንእሽተይ ነገር ክውህለል ከም ዝኽእል ገንዘብ ንክትምህሮ ተባሂሉ ዝተኣታተወ እዩ። 10% ልቓሕ ጎኒ ንጎኒ ትኸይድ ማለት ምስታ ልቓሕ ጎኒ ንጎኒ እያ ትኸይድ እዚኣ። ከምዚ ክንሪኦ ከለና ቀሊል ዘይኮነ ገንዘብ ልዕሊ 50 ሚልዮን ዝኸውን ውህለላ ናይ ዓማዊል ምስ መውል ኣሎ ማለት እዩ። ሕጂ ዓማዊልና ንዓና ዝእውዱና ናቶም ዝኾነ ገንዘብ 54%፣ 55 ሚልዮን፣ 54 ሚልዮን ዝኸውን ብልክዕ ኣሎ ገንዘብ ምስ መውል ማለት እዩ። ኣብ ዝኾነ እዋን መውል ብዝኾነ ምኽንያት ሕጂ ክዕጾ እዩ እንተተባሂሉ ገንዘብ ናይ ዓማዊል ብዕዳ ንእወዶ ንሕና ትካል መውል 55 ሚልዮን ዝኸውን ገንዘብ ምሳና ኣሎ ማለት እዩ። ኣብ ዝኾነ ሰዓት ኣብ ሃቡና ኣብ ዝበሉና ግዜ ክንመልሶ ዘለና ገንዘብ ማለት እዩ። ነዚ ከኣ ፎር ግራንትድ ንዕኡ ዝኸውን ገንዘብ ምስ ሓዝና ኢና መውል ኣሎ ከም ትካል ንብል ንኽእል። ነዚ ክንመልሶ ንኽእል ኢና፣ ጸገም የለን። ደሞዝ ናይ ሰራሕተኛ ክንከፍል ንኽእል ኢና፣ ጸገም የለን ኢልካ ኢኻ ህላውነትካ ተረጋግጽ ማለት እዩ። ሕጂ መውል 336 ሰራሕተኛታት የስርሕ ኣሎ። ቀሊል ኣይኮነን ክትሪኦ ከለኻ ብዓቕሚ ሰብ። ኣብ ዝሓለፈ ዓመት ጥራይ ካብዞም ኮሌጅ ንግድን ስነ ቁጠባን ሓደ ሓደ ዝተመረቑ 72 ሓደስቲ ሰራሕተኛታት ተቐቢሉ ኣብ ስራሕ ኣውፊሩ ማለት እዩ። እዚ እቲ ዝፈጠሮ ናይ ስራሕ ዕድል ከማን ቀሊል ኣይኮነን። ክንዲ ምንታይ ዝርጋሕ ከም ዘሎ ዘርኢ እዩ ማለት እዩ። ኣብ ሓደ ዓመት 72 ሰባት ተቐቢልካ ኣብ ስራሕ ኣእቲኻ ስራሕ ዕድል ክትፈጥረሎም ምኽኣል መውል ንእስ ዝበለ ትካል ዝመስል መውል ንእሽተይ ከም ዘይኮነ ዘሎ ዘርኢ እዩ ንብል ማለት እዩ። መጠኑ ሰሪሖም ንትካል መውል ዕብየት ክሕግዙ መጠንቲ ዝተማህርዎ ኣበርክቶ ክገብሩ ቅልጡፍነት፣ ስሉጥነት፣ ጽፉፍነት፣ ኤፊሸንሲ ክውስኹ ኣብ ኣሰራርሓ ናይ መውል ዕላማ ናይ መውል ንምህራም ሓጋዚ ተራ ክጻወቱ እተን ኮሌጃት ዝገብርኦ ዘለዋ ኣበርክቶ ንሕና ኮሌጅ ንግድን ስነ ቁጠባን ብፍላይ ማለት እዩ ምሳና ጽቡቕ ምትእስሳር ዘለዎ ኮሌጅ እዩ። ካብኡ ዝተመረቑ ተምሃሮ ከዓ ብሃንቀውታ ንጽበዮም ኢና ንሕና ማለት እዩ። ብኣካውንቲንግ፣ ብኢኮኖሚክስ፣ ብማኔጅመንት ዝተመረቑ ተምሃሮ ከነስርሖም ብዙሕ ዕድል ኣለና። ስለዚ እቲ ዓመታዊ ባጀትኩም ነብስኹም ብምኽኣል ተዘይኮይኑስ ናይ መንግስቲ ታሽሙስ የብልኩምን ማለት እዩ? የብልናን። መውል ነብሱ ክኢሉ ብባጀቱ ዝመሓደር ትካል እዩ። ክቡራት ተኸታተልቲ ድምፂ ኤርትራውያን ደቂ ኣንስትዮ፣ ንሎሚ ዝበልናዮ ሓደ ካብ ትሕዝቶ መደብና ብተኸታታሊ ዝቐረበ ደቂ ኣንስትዮ ናይ ልቓሕ ዕድል ተጠቒመን ክነጥፋ ኣብ ምሕጋዝ ኣተባባዒ ኮይኑ ዝቕጽል ዘሎ መደብ ውህለላን ንኡስ ልቓሕን ማለት ንትካል መውል ዝምልከት እዚ ክትከታተልዎ ዝጸናሕኩም እዩ። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ሰላም ቀንዩ።